ፍታሕ ኣይመጸናን። ከም ርእይቶይ ኣነ፣ ከም ርእይቶይ ትኽክል ትግርኛ ክዛረብ እየ ሕጂ ኣነ። ኤርትራዊ እየ፣ ንዓይ ዝውክለኒ ዘረባ እየ ክዛረብ። ብገርጋርሽ ክመጽእ እየ። ኣብ ገርጋርሽ ተዓቂብካ ዝነበርካ ኢኻ ኩሉ። ካብ ገርጋርሽ ከም ድሙ ወጺኻ ተጎቲትካ ብሓጺን፣ ብእምኒ፣ ብጥይት እናተገረፍካ ኢኻ ወጺኻ። ሓቀይ ወላ ተጋግየ? ዝኣምነሉ በስመ ኣብ ኢልካ ዝሰግደሉ መስጊድካ ተረጊጹ ኣሎ። ባዕሉ እዚ ፕረዚደንት ኣትዩ ዑና ግበርዎ ኢሎም ዑና ኣትዩ። ኦኬ፣ ኣብ ማስተር ፕላን ኣይእቶ። ክንደይ ሙስሊም፣ ክንደይ ክርስትያን ኤርትራውያን፣ ክንደይ ተጋሩ፣ ክንደይ ኢትዮጵያውያን፣ ክንደይ ኣምሓሩ ዝዕቀበሉ ዝነበረ ገዛ እዩ። ነፍሲ ወከፍ ሰብ ከኣ ኣብ ግዜ መዓልቱ መጺኡ ጸሎቱ ገይሩ ምስ ኣምላኹ ተራኺቡ ዝውድኣሉ ዝነበረ ግዜ እዩ። ፈሪሱ እዩ። እዚ ቤተክርስትያን እዚ ፈሪሱ እዩ። ሓቂ ተዛረብ ንማዕተብ። ኣቕሽሽትኻ ተሃሪሞም እዮም፣ ተኣሲሮም ኣለዉ። ነዚ ህይወት እዚ ክትረክብ ወዱ ሓፍ ኣቢሎም፣ ፈጠቕ ኣቢሎሞ፣ ስለ ወዱ ክቃለስ ዶክተር ቴድሮስ ኣበይ ቦታ ኣሎ ኣይንፈልጥን ኢና። ነዚ ሕጂ መስተርሆት ፈጢሩልና ዘሎ እንኮ ሰብ ንሱ እዩ። ግን ኣበይ ኣሎ? ቴድሮስ ከ ኣበይ ኣሎ? እቲ ካልእ ሰብ ብውልቂ ዝጽውዕ ዘለኹ ንምንታይ እየ? ናይዚ ኩሉ ግዳይ ዝኾነ ቴድሮስ፣ ናይ ኩሉ ተዓወቲ ኮይና ዘለና ብሰንኪ ቴድሮስ። ዶክተር ቴድሮስ ኣበይ ኣሎ? እዚ ንሕተት። ሰበይቱ ኣብ እስሪ ቤት ከይዳ ኣላ። ምሸት ምሸት ንግሆ ንግሆ ሰብኣይኪ ኣምጽኤ እናተባህለት ብቴሌፎን ዓቢ ምፍርራሕ እናወረዳ ምስ ሓደ ወዳ ትሳቐ ኣላ። ቴድሮስ ምስ ካልኣይ ወዱ ኣበይ ኣሎ? ስለዚ ኣነ ከም ዝርድኣኒ ከም ኤርትራዊ መጠን ንማዕተበ እየ ዝዛረብ። ወዱ ከይደፈነ፣ ወዱ ኣብ ናይ ህፃናት መቕበሪ ኣብ ኢንኩቤተር ኣብ ምንታይ ዝበሃል ክሳብ ሕጂ ዘሎ ወዱ፣ ንዓኹም ግን ሽግር ስለ ዝረኸብኩም መድሃኒትኩም ክገዝእ፣ ምግብኹም ከምጽእ፣ ክሳብ እዛ ዕለት እዚኣ መድሃኒት ሒዙልኩም ናብዚ ክሕክመኩም ንክመጽእ ዘይጸዓት ኤርትራዊ ኣብ ጥቓይ ኣሎ። ወዱ ግን ኣብ እንዳ ሬሳ ኣሎ ክሳብ ሕጂ ኣይተቐበረን። ኣይተቐበረን ኣሎ ወዱ። ክነግረኩም፣ ወዱ ዘይተቐበረ ሰብ ንዓና ይሕግዝ ኣሎ። ካብዚ ንላዕሊ ክገብሮ ዝኽእል ኤርትራዊ ወላ ሓደ የለን። ተሪፋትና ዘላ ሕጂ ሞት እያ። ኣብ ነብስና ዝመጸ ተኸላኺልካ ምትኳስ። ወይ ከኣ ንሕና እንደልዮ ነገር እንድሕና ኣላ ሓንቲ ነገር፣ ንሕና ብውልቂ ንሓደ መንግስቲ ኢና ንሓትት። ንሕና ንሓቶ ከኣ ንኣሜሪካ። ንሕና ሕቶና ክምልሰልና ዝኽእል መንግስቲ ኣሜሪካ ጥራይ። ምኽንያቱ ኤሮፓ